ሰላማት፣ ከመይ ትኾኑ? ንሎማዓንቲ ሒዘዮ መፂአ ዘለኹ መደብ ሰባት ብኣና ከም ዝቐንኡ ከመይ ጌርና ንፈልጥ፣ ብኸመይ መንገዲ ኸ መፍትሒ ንገብረሉ ዝብል እዩ። ኣብ ማእኸል እዚ መደብ ኣብ ህይወተይ ዘጋጠመኒ ንዓኹም የምህር እዩ ኢለ ዝሓሰብክዎ ምስዚ መደብ ዝራኸብ ወይ ዝተኣሳሰር ሓፂር ናተይ ታሪክ ክነግረኩም እየ። ክሳብ መወዳእታ ሰብስክራይብ እናገበርኩም ተኸታተሉኒ። ኣብ ህይወትኩም ብዙሕ ፈተናታትን ምስንኻላትን ርኢኹም ኣብቲ እትደልይዎ ቦታ በፂሕኩም ንበል እሞ ካብኡ ካብዚ ዝበለፀ ሓጎስ የለን ኢልኩም ዝኾነ ግዜ ምስ ቤተሰብኩም፣ ኣዝማድኩም፣ ኣዕርኽትኹም፣ ምስ ጎረባብትኹምን ናይ ኣብዚ ደረጃ ምብጻሕኩም ምኽንያት ብምግባር መደብ ጌርኩም ተኽብርዎ። ድሕሪ ግዜ ምስ ዝኾነ ሰብ እንዳተፃወትኩም ኣብ ዘረባኹም ማእኸል እዚ እኮ ዝኸብድ ነገር ኣይኮነን ወይ ብዙሓት ሰባት እኮ ገይሮምዎ እዮም ቅድሜኻ ዝብል ነቐፌታ ዝመስል ሓሳብ ካብ ብጣዕሚ ዘይትጽበይዎ ሰብ ትሰምዑ። እዚ ቅንኢ እዩ። ቅንኢ ኣብ ዓለምና ናይ ደቂ ሰባት ጸላኢ እዩ። ቅንኢ ሕማቕ ነገር እዩ። ደቂ ሰባት ቅንኢ ከም ዝጎድእ ኣይፈልጡን፣ ግን ንቶም ቀናኣት ብጣዕሚ እዩ ዝሃስዮም። ቅንኢ ንወዲ ሰብ ጨካናት እዩ ዝገብሮም። በተለይ ንሳቶም ዝደልይዎ ነገር ኣባና እንድሕር ኣሎ ኮይኑ፣ ርግፀኛ እየ ከምዚ ዓይነት ነገር ወይ ኣብ ባዕልኹም ወይ ከዓ ኣብ ካሊእ ሰብ በፂሑ ርኢኹምዎ ትኾኑ ኢኹም። ይኹን ደኣ እምበር ስምዒትኩም ተቆጻጺርኩም ኢኹም ክትሓልፍዎ ዘለኩም መማረፂ። ብድሕሪኡ ከዓ እቶም ከምኡ ዝገብሩና ሰባት ብቕንኢ ከም ዝርኡና ምርዳእ እዩ። ተረዲእና ከዓ መፍትሒ ክንገብረሉ ይግባእ ማለት እዩ። እምበኣር ሕዚ እንሪኦም ሰባት ይቐንኡልና ከም ዘለዉ እንፈልጠሉ ግልፂ ዝኾነ መንገድታትን መፍትሒታቶምን እዩ። ቀዳማይ ናይ ሓሾት የድንቑና፣ ክብሪ ዘይብሉ ማለት እዩ። እዚ ሰባት ይቐንኡልና ከም ዘለዉ እንፈልጠሉ እቲ ቀሊልን ግልጽን መንገዲ እዩ። ኣብ ቅድሜኻ የድንቑኻ፣ እስኻ እኮ ጎበዝ ኢኻ፣ ከማኻ ጎበዝ ሰብ የለን እናበልኹም ይጸንሑ እሞ ብድሕሪኡ ዝገብርዎ ነገር ግን ልብኻ ዘድምእ እዩ። ከምዚ ዓይነት ሰባት ክልተ ገጽ እዩ ዘለዎም። ኣብ ቅድሜኻ ካሊእ፣ ብድሕሪኻ ከዓ ካሊእ እዮም። ስለዚ ካብ ከምዚኦም ዓይነት ሰባት ተጠንቀቑ። ሕቡእ ዘይፍለጥ ሕማቕ ኣምላኽ ዘይፈትዎ ግብሪ ኣለዎም እዩ። ካልኣይ እቶም ዝበጻሕናዮም ወይ ሰሪሕና ዘሳኻዕናዮም ነገራት የናሽውልና። ጠንኪርኩም ምስራሕኩም ንዞም ቀናኣት ሰባት ቦታ የብሉን። እሳቶም ኩሉ ሻዕ ዝሰርሑ ንዓኹም ንምሽቑራርን እዚ ዝበጻሕኩምዎ ደረጃ ንዓኹም ከም ዘይግባእ ምንኣኣስን እዩ። ስለ ዝኾነ ኩሉ ሻዕ ንኸምዚ ዓይነት ሰባት መልሲ ካብ ምሃብ ምስኦም ኣብ ዘየድሊ ነገር ካብ ምእታው ተጠንቀቑ። ጠንኪርኩም ስርሑ፣ ግን ኣይትጀሃሩ። ትሕት ኢልኩም ህይወትኩም ምርሑ። ትሕትና ናይ በላሕቲ ሰባት መግለጽታት እዮም። ሳልሳይ፣ ቀናኣት ሰባት ስለ ናቶም ዝበጽሕዎ ደረጃ ወይ ዝሰርሕዎ ነገር ጥራሕ ሰብ ክሰምዐሎም ስለ ዝደልዩ ናቶም ጥራሕ እዮም ክዝረበሎም ዝደልዩ ማለት እዩ። ቀናኣት ሰባት ብባዕሎም ስለ ዘይተኣማመኑ ኣብ ቅድሜኹም ዘለዎ ደረጃ ወይ ዝበጽሕዎ ደረጃ ሰብ ዘይበጽሖ ምዃኑ እስኹም እውን ክትሰርሕዎ ከም ዘይትኽእሉ ንዓኹም ከርእይኹም ይጽዕሩ። እዚ ከዓ ከም ዝቐንኡ የረጋግጽ። ካሊእ ከም ዝቐንኡ ተረጋግጽሉ እስኹም እናተዛረብኩም ካብ ኣፍኩም እናመንጠሉ ኣብ ማእኸል እስኹም ከይወዳእኹም ክዛረቡ ከለዉ እዩ። ክዛረቡ ከለዉ ከዓ ንባዕሎም ሓፍ እናበሉ እናድነቑ እዮም ዝዛረቡ። ከምዚ ዝገብሩ ከዓ እዞም ቀናኣት ሰባት ከማኹም ኣብ ዝደለይዎ ደረጃ ስለ ዘይበጽሑ እዩ። ስለዚ እዮም ከዓ ብቐሊል መንገዲ ፍርሖምን ውድቀቶምን ኣብ ቅድሜኹም ከም ዝተሳኽዐሎም ገይሮም ኣምሲሎም ዘርእይኹም። ብዝረኸብኹም ኣጋጣሚ ኩሉ ከምዚ እዮም ዝገብሩ። ስለዚ ካብ ከምዚኦም ዝኣመሰሉ ቀናኣት ሰባት ቶሎ ኢልኩም ረሓቑ። ራብዓይ፣ ቀናኣት ሰባት እንሰርሖ ኩሉ ይቐድሑ። ብኣኹም ዝቐንእ ሰብ ብኩሉ ነገርኩም እዩ ዝቐንእ። ስለ ዝኾነ ከዓ እስኹም ዘለኩም ነገር ኩሉ ክህልዎም ክውንኑ ይደልዩ። ስለዚ ንዕኡ እቲ ቀሊል መንገዲ ካባኹም ምቕዳሕ እዩ ዝኸውን። ንዓኹም እናረኣየ እስኹም እትገብርዎን እትሰርሕዎን ነገር ይገብር። እዚ ተግባር እዚ ደስ እኳ እንተዘይበለኩም ግን ንዓኹም ከም ዘድንቐኩም ሕሰብዎ። ኣብቲ መደብ መጀመርታ ንዓይ ዘጋጠመኒ ሓፂር ታሪክ ክነግረኩም እየ ብዝበልክዎ መሰረት ሓንቲ ኣብ ሓደ ቦታ ምሳይ ትሰርሕ መሳርሕተይ ዝገበረትኒ ቅንእን ሕስድናን ዝተመልኦ ነገር ነይሩ፣ ኣሕጽር ኣቢለ ክነግረኩም እየ። ኣብ ዝሰርሐሉ ቦታ ዝገጠመኒ ነገር፣ ምሳይ ትሰርሕ ጓል ነይራ። ኣነ ኣብ ስራሕ ቦታ ሱቕ እየ ዝብል፣ ስራሕ ጥራሕ እየ ዝሰርሕ። ናይ ግሊ ህይወተይ ኣይዛረብን። ምሳይ ዝሰርሑ እውን ኣይፈልጥዎን። እሳ ግን ክትፈልጥ ስለ እትደሊ ትሓተኒ እያ። ግን ከዓ ኣይነግራን። ስለ ስራሕ እምበር ስለ ግላዊ ህይወትና ክንዛረብ ከም ዘይብልና፣ ስራሕ እውን ከም ዘራኸበናን ኩሉ ሻዕ ይነግራ እየ። ድሕሪ ግዜታት ኣብቲ ንሰርሐሉ ቦታ ኣነ ብስርሐይ ሰብ ይፈትወኒ፣ የኽብረኒ ጀሚሩ። እሳ ኸዓ ብኣይ ምቕናእ ጀሚራ። ካብ ዝገርመኩም ዝኽደኖ ክዳን፣ ዝገብሮ ጫማ ትቆጻጸር። ሓድሽ ጫማ ገይረ ተኸይደ፣ እሳ እውን ብጽባሒቱ ዋላ ሰልዲ ዘይብላ ተለቂሓ ጫማ ገዚኣ ሓድሽ ገይራ ትመጽእ ኮይና። ትቐንእ ከም ዘላ ተረዲኤ፣ ምጥንቃቕ ከኣ ጀሚረ። ሕዚ ብሓደ ኣይንሰርሕን። ነገር ግን ኣነ ሰባት ከም ዝቐንኡልና ብኸመይ መንገዲ ንፈልጥ ንኽእል ዝብል ትምህርቲ ተማሂረሉ እየ። ሓምሻይ፣ ቀናኣት ሰባት ተወዳደርቲ ከም ዝኾኑ የምስሉ እዮም። ቀናኣት ሰባት ካብ ዝፍለጥሉ ጠባያቶም ተወዳደርቲ እዮም። ንባዕሎም ኣብ ውድድር እዮም ዘእትዉ። በዚ ከይበልጸኒ፣ ቀዲመ ክበልጾ፣ መኪና ገዚኡ፣ ኣነ እውን ክገዝእ፣ ክዳን ተኸዲኑ፣ ኣነ እውን ሓድሽ ንዕኡ ዝመስል ክዳን ክኽደን፣ ገዛ ገዚኡ፣ ኣነ እውን ክገዝእ። በቃ ኩሉ ሻዕ እስኹም ትገብርዎ ነገር እናገበሩ ምሳኹም ኣብ ውድድር እዮም ዝኣትዉ። እንድሕር ኮነ ኢልኩም ተዓዚብኩምዎም፣ ዋላ ዓቕሚ ዘይብሎም ካብ ካሊእ ሰብ ተለቂሖም እስኹም ትገብርዎ እናገበሩ ምሳኹም ማዕረ ከም ዝኾኑ እናፎከሩን እናተወዳደሩን እዮም ዝነብሩ። ስለዚ ቀናኣት ሰባት ብዝወረድዎ መንገዲ ልክዕ ከይትወርዱ ተጠንቀቑ፣ ካብኣቶም ረሓቑ። ክሳብ እዚ እንድሕር መጺኹም እዚ ቪድዮ ፈቲኹምዎ ኣለኹም ማለት እዩ። ላይክ ግበርዎ። ከምዛ ኣነ ዝነገርኩኹም ሰብ ቀኒእልኩም ዝፈልጥ እንድሕር ኮይኑ ኣሕጽር ኣቢልኩም ኣብ ኮሜንት ኣካፍሉና፣ ንኻሊእ ሰብ መምሃሪ ስለ ዝኸውን። ሻድሻይ፣ ቀናኣት ሰባት ኣብ ህይወት ኣጋጣሚ ምውዳቕ ምትሳእ ከም ዘሎ ኮይኑ፣ እንድሕር ብዝኾነ ነገር ወዲእኩም ብጣዕሚ እዮም ሕጉሳት ዝኾኑ። ብናትና ውድቀት እሶም ኣብ ዓብዪ ደረጃ ዝበጽሑ ክሳብ ዝመስሎም እዮም ዝሕጎሱ። ቀናኣት ሰባት ዋላ እስኻ ብዘይትፈልጦ መንገዲ ነቲ ውድቀትካ ምኽንያት ክኾኑ ይኽእሉ እዮም። ኩሉ ሻዕ ሸይጣናዊ ተግባር እናገበሩ ስለ ዝነብሩ ንዓኹም ከውድቑኹም ምንም ነገር ካብ ምግባር ኣይዕገሱን። ኩሉ ሰብ ናትና ሓጎስ ይደሊ ማለት ኣይኮነን። ሓደ ሓደ ሰባት ናብ ቆስልና ጨው ክነዝሑልና ዘሐጉሶም እዮም። እሞ ካብ ከምዚ ዓይነት ቀናኣትን ሓሳዳትን ሰባት ተጠንቀቑ፣ ዋላ ኣሕዋትኩም። ሻብዓይ፣ ዝቐንኡ ሰባት ብድሕሬና ስለ ናትና ዘይኮነን ዘይረብሕን ነገር ይዛረቡ። ቀናኣት ሰባት ንዓና ንምጉዳእ ብዙሕ መንገዲ ስለ ዝጓዓዙ ሕማቕ ምሳና ዘይኸይድ ነገር እናተዛረቡ የተሓሕቱና። እዞም ቀናኣት ሰባት ኣንሕና ዘይኮናዮ ነገር፣ ዘይገበርናዮ ነገር ንኻሊእ ሰብ እናተዛረቡ ኣባና ዘለዎ ኣረኣእያ ዝወረደ ክኾን፣ ሰብ ክጸልአና ለይትን ቀትርን ከይደኸሙ እዮም ክሰርሑ ትርእይዎም። ነገር ግን እቲ ዝገበርዎ ነገር ኩሉ ከንቱ እዩ። ኣጋጣሚ ኮይኑ ግን ንዓኹም ክጎድኡ ዝኽእልሉ ዘለዎም መማረጺ መልሓሶም እዩ። እዚ ተግባሮም ተጠንቂቕኩም ፍለጥዎ። እሳቶም ብዝተዛረብዎ ብዝገበርዎ ኸዓ ከይትጉድኡ ዓርስኹም ሓልዉ። ሻምናይን ናይ መጨረሻን፣ ቀናኣት ሰባት በቃ ገና ክርእዩና ከለዉ ደስ ኣይንብሎምን። ኩሉ ነገርና ኣይፈትውልናን። ምንም ዘይገበርኩምዎም መበገሲ ዘይብሉ ጽልኢ ይጸልኡና። ርግጸኛ እየ ከምዚኦም ዓይነት ሰባት ኣብ ህይወትኩም ብተደጋጋሚ የጋጥሙኹም እዮም። ከምዚ ዝበሉ ሰባት ብናትኩም ዝተሳኽዐልኩም ህይወት ወይ ስራሕ ቀኒኦም ክኾኑ ይኽእሉ። ሓደ ሓደ ሰባት ዝበልጾም ሰብ ክርእዩ ከለዉ ካብ እቲ እሱ ዝኸደሉ መንገዲ ከይዶም ኣብ ክንዲ ክሳኽዐሎም ምጽዓር ቀዲሙ ዝመጸሎም ሕስድናን ቅንእን እዩ። እዚ ከምዚ ዓይነት ነገር ኣብ ህይወትኩም ብተደጋጋሚ ከጋጥመኩም ስለ ዝኽእል ኣይትደናገጹ። ከምዚ ዓይነት ኩነታት ክገጥመኩም ከሎ ካብዞም ሰባት ቶሎ ረሓቑ፣ ኣይትርከብዎም። ኣብ መጨረሻ ቀናኣት ሰባት እንተኽኢልኩም ካብ ህይወትኩም ኣውጽእዎም። እንተዘይኮይኑ ንምንታይ ከምኡ ከም ዝቐንኡልኩም ፈሊኹም ፍለጡ። ምስ ፈለጥኩም ከዓ ብዛዕባኹም ምንም ነገር ከይፈልጡ ግበሩ፣ ኣይትንገርዎም። ካብኣቶም ምፍላይ ዘይትኽእሉ እንድሕር ኮይንኩም ከዓ ሕውነትኩም ወይ ዝምድናኹም ብርሑቕ ክኸውን ግበሩ። እምበኣርከስ ንሎማዓንቲ ሒዘዮ ዝመጻኹ መደብ እዚ ይመስል ነይሩ። ንቐጻሊ ንዓኹም ዝጠቅም መደብ ሒዘ ክመጽእ እየ። ክሰርሓልኩም እትደልይዎ ነገር እንድሕር ኣሎ ኮይኑ ኣብ ኮሜንት ጸሓፉለይ። የቐንየለይ፣ ብጣዕሚ እየ ዝፈትወኩም። ክሳብ ቀጻሊ መደብ ንራኸብ፣ ደሓን ኩኑለይ። ባይ ባይ።